ሩፍታ ቲቪ። ሩፍታ። ምፍላጥ እኮ ኣይፍለጥን። እና ወላ ሓንቲ ዘምጻእካ ጌርካ ዶ ክትከደለይ? ኤዱ ስምዕኒ። ኤርምያስ ናይ ምሁር ደንቆሮ ይብለኪ ኣለኹ። ዋላ ሓንቲ ክርዳእ ዘይክእል ሰብ። ኦኬ፣ ሓሳብካ ደኣ ሕጂ እዩ ተረዲእኒ። ኣነ ምስ ኤርምያስ ፍቕራዊ ጉዕዞ ክጅምር ስለ ዘይደለኹ እየ ቀዲማኒ። እንታይ ኮንኪ እቲ ኤዱ? ኣነ ከምኡ ዕላማ ነይሩ እንተዝኸውን ነይሩ፣ እንዳፍቀርክኒ ኣይምሓልኩኽን ነይረ። ግን ሕጂ ደኣ ንደፋ ዘረባ። ቀዳማይ ምስታይኪ፣ ካልኣይ ምስ መን ምስታይኪ? ኣቲ ንስኺ ትሰትዪ? ምስ መን ኢኺ ሰቲኺ? ምስቲ ክድውለልኪ ዝቐነየ ዕዋላ ዲኺ? መን ወዲ እዚ? ኣነ ምስ ሳራ መሓዛይ ኣምስየ። እዋ። ደሓር ከኣ እሳ መስተ ስለ ትሰቲ፣ ደፋፊኣ ከም ትሰቲ ገይራትኒ። ሃ! ንዕናይ ንደቅስ ምስ ሰብኣይ ተይላትኪ ከኣ ተታሒዝኪ ክትድቅሲ ማለት እዩ። ስምረት፣ ኣታ ብላዕ ምግቢ። ውዳ፣ ውዳ። ኣነሲ ስጋብ መንበስበስተይ ውሽማይ ኣጽግብ ኣቢላ ሰዲዳትኒ። ናይ ኣዲስ ኣበባ ውሽማታት ከኣ ንሰብኡተን ኣጥምየን እንድየን ንውሽማ እንደቕልቦ። ግርም ኢና ዘለና። ኣየ ሰመረ፣ መቸም እዛ ዓለም ቁም ነገር ከይተዛረብካ ክትሓልፋ እያ። ንምንታይ ኢኺ ዝሽርሒ ናትና ኤርምያስ ከይፈልጥ ዘጠንቀቕክኒ? ኣንታ ንስኻ ሕሙም ዲኻ? ነጊርካዮ ዲኻ? ምንጋር ዶ ኣይነበርክዎን? ክነግሮ ሓሲበ ነይረ። ደዊልኪ ትንገሮ ምስ በልክኒ ግን ገዲፈዮ። ሽርሒ ክልቴናስ እንታይ ስለ ዘገድሶ ኢኻ ንኤርምያስ ክትነግሮ? እብለካ እኮ ኣለኹ። ንስኻ ንዓይ መዛርብቲ ኣይኮንካን። ግን ምስ ዝፈትዋ ዓርከይ ጸኒሕካኒ። ስምዓኒ፣ ብስንኻ ሰሓብኮ ብኸብድኻ ንዓቕ ትብል ምስላ ትፈልጥ ዶ? ምዃንካ ነይራ እየ ትፈልጦ ንስኻ። ኩሉ ዘረባኻ ናብ ሰበብ ገጹ እንዲ ትኸይድ ኩሉ ግዜ ተረዲኤካ ከኣ ኣለኹ። ሰመረ፣ ካብ ሕጂ ኣነ ይጽመመካ ኣለኹ። ዓቕሊ ናብ ምጽንቃቕ ክወጽእ እዩ።